إرترا نتي لعلي عسر عامتات تاب لعلي تتصاويدو زنبري ناي طفات متصاوديا بتاتيخا نتحسم مدرخ صغيرة هلاوي أنزل المرغاغيص الله توم هلاوي كبتنو تأخاخيبهم زنبرو نبعلهم تبتينهم نساد ما غويتا مدباتا بمخان سقوم الله أبتد سغرتو كبيد ناي شرحن عمصن عامتات وننتخونه داوات أميرات كاوت خوبتي زمعدوت هاجر أيكونتن بوشتاوي عقما بزح سريحة أبزح ون تعويتا لومي بزخت كايو كبابنا يزهاجر عبيتنا يلمعات مدبات يزتكبر زلو داو أبسرح تسأميدن ماشنرتات أبكبيد عمام توافيرن زرقاء زلو ساعات كوين اللو كاب كالي تتصبينا كنسرح إدنا نقرنا نتاميرناها ينصبينا بتزلنا لعل تتصبينا نسرح له مسارحي بتزلنا العليو كنسرح كم نخل امنة المردات هنسل زلناها بومة النوفة كله بتعاقم خات قبر نجر مسبوده إني خات بقصة بزي بده دمت نجر يلن نتبده تبلس كم يجر كاتبده تحطه كبيدنا أتسقيمنا إلنا هنزار بقول نخل نجر كايلن كجات منا خمس خل كي تبقسنا خلنا حاسبنا له سلن مس كم بده هو إنه قدمنا زقترنا نجر ولا حنتي أين برد كاب كساد نفاسيت كساب سرحة كاب دك أمحرك كساب ناجرجيس زقفحن حدش زهنت انزلوا صرقيات الدمى حتى أبنتنا يزيو أبالات حيلتات مكل غال إيرترا بروجكتات عدهالون نهينصا كوبانياتاتن أبو ملو تتصرقيات قديمهم أب عتوب صمدو يوم زلو نزيومن نتوم أب كالق كبابيتاتن زلو دك حيزا مدباتا خطعوت مخانا ازي أب صرقياتات تسريح زلو سرح هياو من رقاقتسيو بعبي خازي صرغازي استراتيجيون قطاون ربحاتات الله حجي مس معبالي خطريو خلاخين عبيت ماخاين مس بزح صعنات كمصا خلوا نعو خم محلالف نعو تصور زخل صرغا خون سلازلو ندحريت ملسيلنا اب دحر بايتا ناي صرغياتاتن مغعازيان ناي زهاجر انترانا نزلوم تبصيح زلو درجان مردو اي كصغمنانيو أبشحن شعات ميتين تسعان حدن أبزهاجر تزرقيحو زنبري 4900 كيلومتر تراي زقومتو ناي حمدن قطران صرقيا لومي لعل 10700 كيلومتر بصيحلو أتن شعو 257 زنبرا أوتوبوسات لومي لعل 3000 بصيحنا اللوا اتعلتاوي 6600 تراي زنبرا بزح تقعاسي لومي علتاوي لعلى 53 شح تقعاستي بصحيو مهلاو هاجر بملئتات مسكورة حقيو اب كويناتن ناي طفات اجندان صميدوم ما نهلوت اذن تسريحه لوم دما عبت امرات كسرح كمتخلن كمتغبرون ازي كتكس زصنحي اهازات ياو ابنتيو مريح كبرتاتنا كبريغا بخبرة تخلص بدمراتك نلو تتكالس كداني حبان شفان كل انتنا شباب ما كان سحدت كل أبزح حلف شمون توارح تراي كاب كساد نفاسي كساب سرحة كاب دكم حرق ساب ترامني كاب عدو خلا كساب ناقرقيس أب مسفحن مناس حدث سرقياتاتن ببروجكتات توديبو زسرح زل عمام أبت بايتا درو عبيتي لو تتاتكير له أب منصرت زحزنا يوم مدب سرحن أب جزء ما تنقصلت أنا أنت راح ديكونس إذا مسمار إذا سرقيازي بقندو أزي وسانن سلط زخنا أقول قلتن ذهب مخاني مالتي
ንኹለን ዞባታት ኣብዚ ፍላይ ኣብዚ ናይ ደቡባዊ ወገን ጋሽ ባርካ ገጽካ ዝቐንዐውን ኣቋራጭ ሓጺር እዩ ስሉጥ እዩ ምስ ናይ ወደብ ቀጥታ ርክብ ኣለዎ ንኸተማታትና ኸይረበሸ ከዓ እዩ ኣገልግሎት ዝህብ ማለት እዩ እዚ ተጀሚሩ ዘሎ ገዚፍ ዕማም ነቲ ካብ ወደብ ባጽዕ ተበጊሱ ንዞባታት ሰሜናዊ ቀይሕ ባሕርን ደቡብን ብኡቢሉ ድማ ናብ ዞባ ጋሽ ባርካን ናብ ጎረባብታ ሃገራትን ዝሰግር ጽርግያታት ካብቲ ዝጸንሖ ጽበት ምግፋሕን ነቶም ባእታህናን ጾም ኣሸገርቲ ዝነበሩ ድማ ብሓደስቲ ጽርግያታት ምትካእን ዘጠቓለለ ዓብዪ ፕሮጀክት ይነቒሉ ዘሎ ዛጊት ሓያላ ሳልጦ ድማ ተመዝጊቡሎ ኣብ ገሊኡ ድሮ ቀዳማይ ገጹ ተዛዚሙ እቲ ዝተረፈ ድማ ብኣዝዩ ቕልጡፍ ናህሪ ይቕጽል ኣሎ ኣብቲ ውዕሎ ዘለዉ ክምስክሩ ከለዉ ብመንጽርቲ ኣቐዲሙ ዝጸንሐ ዕርቃን ናይዚ ጽርግያ ዝኸኣኒ ነቲ ዝነበረ ናብ ንቡር ንምምላስ ብጽገናዊ መንገዲ ሒዝካ ናብ ምትዕርራይን ግቡእ ኣገልግሎት ከም ዝህብ ንምግባር ጌርና ኢና ሕጅንያ ክንከይድ ጸኒሕና ኣብዚ ስራሕ እዚ ከም ኣባጋግሳ ናይ ዝተፈላለየ ማለት ፕሮጀክት ናይ ገደም ህንፃ ከም ፕሮጀክት ናይ ዓዳሃሎ ከምኡን ኣሃታት ናይ ሰራዊት ተዋሃሂድና ኢና ጀሚርናዮ ብመንጽርቲ ዝጸንሐን ብመንጽርቲ ሕጅንያ ዝተበገስናን ከዓ ብልክዕ ኣብቲ ዝግብኦ ግዜን እዋንን ጽቡቕ ኣገልግሎት ጽቡቕ ስራሕ ጽቡቕ ኣድማዕ ዝኾነ ስራሓት ከዓ ሰሪሕና ኢና ማለት እዩ እዚ ናይ መንደቕ ስራሓት ብጽቡቕ ኣብ ምዝዛም ወይ ከዓ እቲ ቀዳማይ ዕማም ዝበሃል ወዲእናዮ ኣለና ማለት እዩ ሰራዊት ኣብ ስራሕ እዚ ምስ ወፈረ ግን ከም መቐጸልታ ናይቲ ውፉይ ተግባራቱ ለይትን መዓልትን ከይዕረፈ ደኺመ ከይበለ ብልዑልኒሕ ሓቦ ተወፋይነት ሰሪሑ ኣብ ዝሓፀረ ግዜ ከዓ ድልው ገይርዎ ኣሎ ማለት እዩ ንዕኡ ዝመልከት ሰልጦ ብጣዕሚ ጽቡቕ እዩ ደሎ ንሕና ልክ በቲ ዝሓዝናዮ ግዜ ኣብዚ እዋን እዚ ክውዳእ ኣለዎ ኢልና ኢና ሒዝና ነርና ድሮ ከዓ ተወዲኡ ኢና ክንብል ንኽእል እቲ 10% ሲ ዝወሓደ ኣብ ምፅፋፍ ኢና ኣቲና ዘለና ክንብል ንኽእል ኢና ማለት እዩ ስለዚ ኣሰራርሓና ብዘይ ሓደ ፀገም እዩ ዝቕፅል ዘሎ እዚ ፀገም ዘሎ ኢልካ ክዛረበሉ ትኽእልኒ በቲ ዝተታሕዘ ግዜ ጽቡቕ ቅፅል ኣሎ እቲ ስራሕ ምክንያት ናይቲ ኣብዚ ብተሓፀረ ግዜ ምውዳኡ ተገዳስነት ውዳቤ ናይቲ ኣሃድ እዩ ውዳቤ እንተደኣ ሃልዩ ከዓ ኣብቲ ስራሕ ከጸግመና ዝኽእል ነገር የለ ኩሉ ነናቱ ስራሕ ምስተዋህቦ ኣቦትኡ ኣብ ካሊእ ቀልባዕባዕ ከይበለ እዩ ዝሰርሕ በቃ እዚ ንሪኦ ዘለና ስራሕ መስመር ነፋስ ይደቀ ማዕረ ኮይኑ ንሕና ከዓኒ ኣባላት ዓዲ ሃሎ ፕሮጀክት ሰለስተ ኮይና ዕጥቂ ማሽነሪ ዓጢቕና ዝመጻና ኢና ኣብተን ማሽነሪ እንተኮይኑ ብርክት በላ መካይን ከምኡውን ብዙሕ ዝበላ ማሽነሪታት ኣለውና ትቐንዲ ተልእኾና ከዓኒ ነዚ ፅርግያ እዚ ኣብቲ ድብፃሕ ንምብፃሕ ማለት እዩ ካብኡ ሓሊፉ እውን ማዕረ ማዕሪኡ ምስቲ ናይ ስራሕ መንገዲ ተማሃሮ ምስልጣን እውን ኣለና ማለት እዩ እቶም ተማሃሮ ልዕሊ 65 ዝኾኑ 7-8 ደቂ ኣንስትዮ ዝርከብኦም ኣለዋና እጅቲ ፍልይ ደብሎ እቲ ትምህርቲ እንዳምሃርካን ስራሕ እንዳሰራሕካን ኢና ክንብል ንኽእል ንሕና እዚ ጽርግያ እዚ ኣብ ግዜ ጥልያን ዝተሃንጸን ልዕሊ 80 ዓመታት ዝገበረን በብግዚኡ ጽገናታት እናተገብረሉ ኣገልግሎት ክህብን ጸንሐ እኳ እንተኾነ ነዚ በፂሕንያ ዘለና መድረኽን ንመጻኢ ሃገር ክህልዋ ኣሚማቶ ዘላ ናይ መጓዓዝያ ዕቤትን ግን ዝምጥን ኣይኮነን ስለዚዩ መንግስቲ ኤርትራ ኣብዞም ጽርግያታት ጽጹይ መጽናዕቲ ብምግባር ክገፍሑን ክቕየሩን ዘለዎም ኢሉ ዝፈላለዮም እቲ መበገሲ ናይቲ መጽናዕቲ ብዙሕ እኳ እንተኾነ እዞም ስዕቡ እቶም ፍርያት እዮም ቀዳማይ ብምሉእ እቲ ጽርግያታት ጸቢብ 7 ሜትሮ ጥራይ ግፍሒ ዝጸንሖ ስለ ዝነበረ ካብ ክልተን ላዕሊ መካይን ብሓደ ግዜ ከመሓላልፍ ዓቕሚ ይጸንሑን ስለዚ እንተወሓደ ናብ 15 ልዕሊኡን ሜትሮ ክገፍሕ ክኽእል ኣለዎ
ክልተ ኣብቲ ዓቐበታት ካብ 12 ክሳብ 15 ሚእታዊ ትረዓቐብ ወይ ስሎፕ ዝነበሮ ነተን ዘመናውያንን ዓበይትን ናይ ጽዕነት መካይን ኣዝዩ ኸጸግም ስለ ጸንሐ ብሓደስቲ ጽርግያታት ክትከእ ኣለዎ። ሰለስተ ብዝሒ ጥውይዋያትን ጸቢብ መተዓጻጸፊ ዝነበሮ ብምዃኑ ስሉጥነት ጉዕዞ ዝዕንቅጽ ብምንባሩ ድማ ክገፍሕ ወይ ብሓደስቲ ጽርግያታት ክትከእ ኣለዎ። ከም ራብዓይ ምኽንያት ድማ ገሊኡ ጽርግያታት ካብ ዓድታት ርሒቑ ብበረኻ ጥራይ ስለ ዝሓልፍ ንህዝቢ ብቐረባ ኣገልግሎት ክህበሉ ዝኽእል ተኽእሎታት ብምፍጣር ክህነጽ ዝብሉ ረቋሒታት ቀዳሞት እዮም። እዚ ሕጂ ዝገፍሕን ሓድሽ ዝስራሕ ዘሎን ጽርግያታት እምበኣር በዚ መርሓዝዩ ዝሰላሰል ዘሎ ኣብዚ ስራሕ እዚ ብዓብዩ ክትሪኦ ከለኻ ተገዳስነት ናይቲ ኣብዚ ዝሳተፍ ሰራዊት ብሞራልን መንፈስን ልዑል ምዃኑ ብተወፋይነት ዝሰርሕ ዘሎ ሰራዊት ሒድና ኢና ንንቀሳቐስ ዘለና ማለት እዩ። እቲ ካብ ነፋሲት ክሳብ ጋዴን ዝሰላሰል ዘሎ ስራሕ ብሓያል ጻዕርን ክእለትን ናይቶም ኣብቲ ባይታ ዘለዉ ኣባላት ሓይልታት ምክልኻል ኤርትራ ኣባላት ፕሮጀክታት ዓድሃሎን ናይ ህንፃ ኩባንያታትን ጎቦታት እናቐርደዱ ነቲ 7 ሜትሮ ጥራይ ግፍሒ ዝነበሮ ናብ 16 ልዕሊኡን ሜትሮ ከግፍሕዎ በቂዖም ኣለዉ። ልዕሊ 20 ዓበይትን ንኣሽቱን ቢንቶታት ድማ ማዕረ ግፍሒ ናይቲ ጽርግያ ተነዲቖምን ተኸዲኖምን ኣለዉ። ገለ ካብዞም ቢንቶታት በቲ ኣብ ከባቢ ባፅዕ ተደኲኑ ዘሎ ናይ ተለጋጋቢ መጻውር ዝሰርሕ ትካል ተሰሪሖም ዝመጽኦም። እቲ ናብ ላዕቴን ዝሰግር ዓቢ ቢንቶ ግን ብኣዝዩ ዘመናዊ ቴክኖሎጂ ተሰንዩ ዝስራሕ ዘሎ 6 ሜትሮ ዝኸውን ነታሕቲ ዕምቆት ኣትይዎ ኣሎ። እዚ ፓይል ፋውንዴሽን ንብሎ ከበብቲ ዓይነት ብቪጂ ተኳዒቱ ማለት ዓንደታት 6 ሜትሮ ንታሕቲ ኣትዩ ኣሎ። ልክዕ ካብቲ 6 ሜትሮ ዝኸውን ንላዕሊ ምስ ወፃና ከዓ 120 ድርዕ ዘለዎ ናይ 3 ሜትሮን 50 ዝኸውን ጎኒ ዘለዎ ከዓ ግሪላ ወይ ከዓ ፉቲንግ ንብሎ ተገይሩሉ ኣሎ ማለት እዩ። ንላዕሊ ክወፅእ ከለውን ናይ 120 እዚ ኣባትመንት ወይ ከዓ ተሰካሚ መንደቕ ንብሎ እዚ ብክልተ ጎኒ ዘሎ ዝኸውን ናይ 120 ዝኸውን ድርዕ ዘለዎ ገይሩ ከዓ ወፂኡ ኣሎ ማለት እዩ። ስለዚ እቲ ካብ ናይ ሓባር ንክሳት ቀጸላ ሓሊፍካ ንጋዴን ገጹ ደገምግም ዘሎ ጽርግያታት ኣዝዩ ጸቢብ ብምንባሩን ጥራሕ ዘይኮነስ ኣጻድፍ ከዓ ስለ ዝኾነ ኣብ ነፍሲ ወከፍ ክረምቲ ዝመጽእ ወሓይዝን ማይን ነቲ ጽርግያታት ስለ ዝዓጽዎ ኣብ ገለገለ እዋን ፈጺምካ እውን ኣይሕልፍን እዩ ነይሩ። በዚ ሕጂ ተገይሩ ዘሎ ጽገናታት ግን ብውሕዱ ናይ 7 ሜትሮ እንድሕር ነይሩ ኮይኑ እቲ ናይ ቀደም ኣሰራርሓት ጽርግያ ሕጂ ካብ 14 ክሳብ 15 ግፍሒ ዘለዎ ጎቦታት እንዳተቐርደደ ዝያዳ ከዓ እቲ ግፍሒ ናብ ዝሓሸ መንገዲ ዘመናዊ ከም ዝኸውን ናብ ምግባር እናኾነ ዝኸይድ ዘሎ ማለት ኣብዚ መስመራ ጸጋሚ ኮይኑ ዝጸንሐ እቲ ብክሳት ቀጸላ ኣቢሉ ዝሓልፍ ጽርግያ እዩ። ብዘይካቲ ኣብ ግዜ ክረምቲ ብመንደረጋሕ ናይ ኣማን ኣብ ቢንቶታትን ኣብ ጽርግያን ዝፍጠር ናይ ምዕጋድ ጸገም 73 ንኣሽቱ 5 ድማ ዓበይቲ ቢንቶታትን ከባቢ 50 ዝኸውን ጸቢብ መጠዋውዮታትን ዝነበሮ ጽርግያ ብምዃኑ ንኣሽቱ ጽገናታት እናተገብረሉ ከም ካልኣይ መስመር ክቕጽል እዩ። ንሓዋሩ ግዳ ካልእ ምቹእ ዝኾነ ጽርግያ ክህነጽ ተደልዩ። ስለዚ ድማ ካብ ማይ ሓባር ብቐጥታ ንጋዴን ዝኣቱን ካብቲ ጸንሐ ብ2 ኪሎ ሜትር ዝሓጽርን ብ81 ሜትሮ ካብቲ ዝነበረ ናይ ክሳት ቀጸላ ጽርግያ ዝተሓተ ትረዓቐብ ወይ ስሎብ ዘለዎን 21 ንኣሽቱን ሓደ ዓቢ ቢንቶን ጥራይ ዝሓትት ጽርግያ ይስራሕ ኣሎ። ድሮውን ንጋዴን ገጹ ተቐልቂሉ ኣሎ። 14 ሜትሮ ኣብ ቢንቶታት 16 ሜትሮ ከዓ ኣብ ኖርማል ጽርግያ ክገፍሕ ከም ዘለዎ ተሓሲቡ ልክዕ በዚ መደብ እዚ ከዓ ኣብዚ ከባቢ ነፋሲት ላዕተን ንብሎ ዘለና 11 ሓባ ዝኾና ወሰኽ ወሲኽና ማለት እዩ። 11 ሓባ ቢንቶታት ካልበርት ዝብላ ካልበርት ነሪአን ዘለና 11 ሓባ ከመን ወሲኽና ሰለስተ ከዓ ሙሉእ ብምሉእ ተቆሪፀን ተሰሪሐን ማለት እዩ። ኣብዚያ ኣጋጣሚ ነብዛ ጠቕና ዘለዋ ሰለስተ ሓንቲ ቢያላት ተራዕለወይቲ ሓንቲ ከዓ እዛ ኣብ መስርሕ ዘላ ዓባይ ቢንቶ ማለት እዩ። እዚ ሕጂ ንሪኣ ዘለና ኣብ ከባቢ ማይ ሓባር ተረኺብና ሓንቲ ናይ ቱቦ ወሲኽና ማለት እዩ። ሓንቲ ስላብ
كلتا سلاب كا ملؤ بملؤ تقريصا تسريحا مالتي كمونا بكباب خصاد قصلا زي حجي تريفو زلو مسمر مالتي 110 متر زهون دقاف مندق سريحنا له شدش حبه زهونها وسخ وسخنا لن مالتي حنت حبه ملؤ بملؤ قريصنا سريحنا እዚ ምግፋሕ ናይ ዝፅርግያ ውን ጎን ከም ንሪኦ ዘለና ትፅርያስ 8 ሜትሮ ተዝገፍሐ እዩ ነይሩ ማለት እዩ ንዑ 16 ሜትሮ ንኸተምፅኦ ብፍላይ ኣብቲ ጎልጎል ንብሎ ዘለና ግን ኣብ ጎቦ 16 ሜትሮ ንኽትቆርፅሲ ካብቲ ላዕሊ ኢኻ ትብገስ ከባቢ 20 ሜትሮ ደይበን ያን እዚን ኤክስካቫተር ብለን ደዘር ብለን ቆሪፀ ነውሪደኖ ብኸምዚ መስርሕ ከዓ ከባቢ 8 ኪሎ ሜትር ዝኸውን ካብዚ ነፋሲት ክሳብ ማይ ሓባር ተሰሪሑ ማለት እዩ ካብ ነፋሲት ክሳብ ዝናይ ክሳት ቀጸላን ጋድን ገጹ ዘገልግል ወይ ዘሎ ምትዕራይ ከም ቀዳማይ ገጽ ኢልና እንድሕር ሕጅና ነርና ኣብዚ ሓደ ናይ ቢንቶታት ዝምላእቶ ደይ ኮይኑ ወዲእና ኢና ተቀዳማይ ገጽ ናይ ትስራሕና ኢና ንብል ዘለና ምስ ከምዚ ሕጂ ካልእ ኣብቲ ድመፀ ምዕባለታት እዚ ካብ ማይ ሓባር ጋድን ዘእቱ ዘሎ ፅርግያ ከም ዘለዎ ኣገልግሎት እናሃበ ካልእ መተካእቶ ከዓ ደሓሸ ከም ኣቀማምጣ ከም ንቐጸለ ኣገልግሎት ሓንሳብ ምስተሰርሐ ካልእ ግዜ ስራሕ ዘይሓተካ ዝሓሸ ቅርፂ መሬት ዘለዎ ስለ ዝተረኽበ ከዓ ሕጂ እውን ከም ሓድሽ ናይ ፅርግያ ብኡ ኢና ሒዝናያ ዘለና ከም ቃልኣይ ገጽ ናይቲ ስራሕና ማለት እዩ ንስኻ ኣብዚ ከይተጠቕሰ ዘይሕልፍ ኣብ ከባቢ ላዒተን ኣብቲ ፅርግያ ዝሓልፈሉ መስመር ዝጸንሐ ናይ ህዝቢ ኣባይቲ ካብቲ ዝነበሮ ስለ ዝተኣልየ ብዘመናዊ ኣባይቲ ንምትክኡ ናይ 24 ብሎካት መሰረት ተነቢሩ ይስራሕ ምህላው እዩ ብድምሩ ኣብዚ ዝተጠቕሰ ከባቢ ተጀሚሩ ዘሎ ዝተፈላለየ ዕማማት ሰላቶም ንመደባት ሃገር ከተግብሩ ቀትርን ለይትን ሰርሑ ዘለዉ ደቂ ህዝቢ ድሮ እቲ ቀዳማይ ገጽ ተወዲኡሎ ቀልጢፉ ክስራሓሉ ቀልጢፉ መነባብርኡ ክሰርዕ ኣብ ንቡር ንኽመጽእ ስለ ዘለዎ እዚ ሕጂ ሕጅናያ ዘለና ክሳብ 24 ብሎክ ዝኸውን ነቲ ህዝቢ ንመንበሪ ተባሂሉ ዝዳለወሉ ዘሎ ወይ ዝስራሓሉ ዘሎ ማለት እዩ ኣዝዩ ጸቢብን ጥውይ ወያት ዝበዝሑን ትርርቲ ዓቐበታት ዝመልአን መስመር ደቀ መሓረ ስርሓውን ንምክፍሑን ሓደስቲ ጽርግያታት ንምስራሕን ስራሕ ተጀሚሩሎ እቲ ካብ ድግሳ ክሳብ ሰንዓፈ ዝነበረ ጸቢብን ብማእለያ ዘይብሎም ጎቦታትን ስንጥቕ ጽርግያ ሎሚ መጋለብ ሜዳ ክመስል ናብ 15 ልዕሊኡን ሜትሮ ገፊሑ ምርኣይ ኣብዛ ሃገር ክጥረጽ ጸንሐ ክእለትን ክውለል ጸንሐ ተመክሮን ኣቃሊልካ ዝርአ ከም ዘይኮነ እዚ ስራሕ ዓብ ምስክር እዩ ኣብ ክልተ ሸነኻት ናይዚ መስመር ዝሰርሑ ዘለዉ ኣባላት ሓይልታት ምክልኻል ኤርትራ ኣባላት ፕሮጀክታት ዓዳሃሎን ናይ ህንፃ ኩባንያታትን ነዚ ኣብ ጎቦታት ጠልጠሊሉ ዝኸይድ ጽርግያ ምክፋሕ ጥራይ ዘይኮነ ዳርጋ ንብሙሉእቲ መስመር ብዱልዱል ዝኾነ መናድቕ ነዲቖም ዘመናውን ዘተኣማምንን ጽርግያ ክኸውን ኣብቂዖም ኣለዉ እቲ ንውሓት ናይቲ ቦታ ካብ ድግሳ ስጋዕ ይግላ ናይ 60 ኪሎ ሜትር እዩ እቲ ተነዲቑ ዘሎ መንደቕ ኣብ ውሽጢ እዚ 60 ኪሎ ሜትር እዩ ኩሉ ልሚምካ ምንዳቕ ዘይኮነ ነቶም ቅድም ኢለ ዝሓበርክዎም ዘኽፉን ዝፀበቡን ብሓፈሻ ኣብቲ መንገዲ ገለ ፀገማት ዘለዎም ንምስራሒ ተገይሩ እቲ መንደቕ ኣብ ውሽጢ እዚ 60 ኪሎ ሜትር ከዓ እቶም ዘገድሱ እንብሎም ቀዳምነት ዘድልዮም ክነድቕ ክኢልና እቲ ምግፋሕ ምናልባት ዝያዳ ነቶም ኣብ ዝተፈላለየ ኣቀማምጣ ቦታ ዝተፈላለየ ግፍሒ ወይ ከዓ ቅርፂ ክህልዎ ክእል እንድዩ ምክንያቱ ገሊኡ ቦታታት ጸዳፍ ንኸተግፍሕ ደጸግም ክህሉ ክእል ብሓፈሹ ግን ተመሳሳልነት ዘለዎ ኣጸቢቑ ወሲኹ ኣሎ እቲ ስራሕ ኣብ ሰለስተ ዝተኸፍለ ሓደ መንደቕ እዩ ካልኣይ እቲ መከላኸሊ ቢም ምግባር እዩ
ሳልሳይ ከዓ እቲ ዲሽ ዝበሃል መስመር ውሕጅ እዚ መንደቕ ብንውሓት ክሳብ 15 ኪሎ ሜትር ኸውን ከይድና ኣለና ብራኸ ናይቲ መንደቕ 2 ሜትሮ ኣቢሉ ይበፅሕ ግፍሒ ናይቲ መንደቕ ሜትሮን 50 ኣቢሉ ይበፅሕ እቲ ቢም ንብሎ ዘለና ከዓ ሱሳ ብ10 እዩ ሱሳ ብ10 እቲ ዲሽልናያ ዘለና ከዓ ተኺሉ ስለ ዝኸይድ ናይ 10 ሴንቲሜትር ስፍሓት ኣለዎ ማለት እዩ ሕጂ እቲ ኣብ ስራሕ ተዋፊሩ ዘሎ ሰብ ሚናዋለን ነዳቃይን ዝበሃል የብሉን ኩሉ ብሓንሳ እንዲ ተበጊሱ ከም ነዊሕ እዋን ኣብቲ ሞያ ተዋፊሩ ክሰርሕ ፀንሐ ዓይነት ልምድን ክእለትን እያ ካዕቢቱ ብኡ መጠን ከዓ ፅፉፍ ስራሕ ተሰሪሑ እዩ ኣብ ብደይ ቸሚንቶ ከምዛ ዓይነት ድልዳለን ብቕዓትን ዘሎ መንደቕ ክንደቕ የገርም ይደርጋ تقلطافي طرح ديكونس تدلداليو نبعلو كمان يغرمي هجتي توفاينتهم تدليتهم تتبوقسهم تختفلط مدلاي تختغبر مدلاي نبعلو تدلدالين قلطافن صفتنا يتسرح نزبلو زلو خو يزمس خمي ويلكا مرحبا دحانو كمي شمغا ما امكاني ياسين عبد الرحمن ابرار بال ياسينو مرحبا حجي اب ماكل صرغيا نداد نعدلكا رخيبنا كازلنا معلتاو زراحكا خمس ديو انتي خاتغبر توعل اسكندرنا معلتاو زراح كمزي خمسه دريا دلخا كلنا لو انا بسلسته بوتا مدرخ ابي انت بحلا لو انا انت خابي عد حديد لو انا صرغيا يقبحوا لو نعن معلتاو نزين يبنا حج خيدنا خا حلايك نعدلنا لا مشيت كان ما يشراو كنعدلنا بغمز ما قد نخيد لنا مالتي صرغيا معلتاوي بقى عرفت زبال يلن صبوق يدري دلو خانه تابركتنا تي كودحن تصبوق مرعين رؤسس حد عقبتي صرغيا غفي صرغيا سب كم دلاي خيد حدغاوي نقنسلكا صرغيا خا صبوق تري بعينها كما يسراو نابندحش زاتون نايشو 10 كيلومتر نوحاز نبرون لعلي 4 اشتو بنتوتاتن ازيو صبيب متواويوتاتن زنبرو صرغيا كال اماراتي كركبلو اكل نايت مسنعت نيرو كوصيتو دما بمبرقاو شنخ نايتي نبار صرغيا كال ب2 كيلومتر زحصرن 12 ناشتو بنتوتاتن طراي زدليو طوي واي بزح زيبلو امخا ب8 متر كابتز نبره ترعقب ويسلب زغدلن حديث صرغيا يهنصالو اذا حديث صرغيازي ابتي كبابي زغبر مغعازيا عبر هوا فتري نابتي دركو خيت ابتي وقحتا ابتي حكنا خبر بتناي قدم منقد ندحش تاتو اتحديث صرغيا زياده حدا اب حضرت مالت بتي شوعت زياده كيلومتر خيد كله بقى بتحداش حمشه طرح دا يكون ابتم مسانخلات ابتم بنتوتات ابتم انغولتات بستفحلالي منقد سقع 4 دسرح كون كله بتي اجن ناي شوعته بنتو سريحه ابتدري هما ندهش او تتكال ابتحكنا نبر ابتحكنا شباب انت وبعدمه شباب الحزي قدمه قالت سلال نخينا بعلامه وقيح عندي وكوين عندي وازمه